عزو سلام تنادي سبا كابز مدبر استوديو اي تي بي تقبلوا كبرات تختاتلتي زي هن مهن كل جزء بس ساعات نباخم زبل مدبيو لما انتي ون نباخم غاشا انجد اللو غاشانا ايت بايرا غابرا بايو ايت بايرا غابر بوليتيكنيا ايو استفلالي وانا وزعباتاتنا لعلنا كنعللنا سناي مكتان كون لكم زمنا انا كيتاچو علمي مسانا صنحو قعد حن مصح يغنيلي يعني اللي نزقال محتت فقدنيا سلازخونكا مستي بوليتيكنيا خوينكا مخع بوليتيكاوي سنتر كا مست تግራይ مخانو حزي تግራይን ኩነታት ፖለቲካ ትግራይን አምንታይ ኩነታት አሉ ኢልና ምግምጋም ንኽእል ከምእተው ምእንታን ኮነልና ሓፈሻዊ ናይ ትግራይ እዋናዊ ኩነታት እስኪ ብምስሊ ሃበና يغنيلي أتي كحادينا باندا جوجلا حزب تግራይ عصوا اتيو لو تفلالي ليتدلي خنتات لا وصدوا الى ركب لحلف 5 عامات زوجلا زي ኢትዮጵያ በታቲኑ بزرنينت እና በሌብነት ትክክለኛ ላይ ሆነ ስራሐት ኢላ ሰርሐል ጸናሐ ኃይሉ መጨረሻ ብና ኢትዮጵያ ህዝብ ተደፊኡ መስከደ እንደገና አብ ህዝብና ተሐዊኡ ላብ ግጭት ከአት ገይርዎ እዩ ማለት ይጸንሑ ስለዚህ ህዝቡን ተደጋጋሚ በብልጽግና አልተዋሃበ ዕድል ላፍረሰ ህዝብና ላብ ጸገም በእቲው ይርከብ ማለት እዩ በሐፈሻ በተለይ ድሕር ሰላም ስምዕነት ተፈጢሮም ነውር ዕድል ለህዝብ ትግራይ ኢሉውን ለዋዕሉውን ለፓርቲ ከምቱ ታሪኽ ልገልጾ ድሕር ሰላም ስምዕነት ኣብ ክልተ ተኸፊሎም ሕወሓት ከም ልፍለጥ ለሐለፈ 50 ዓመታት ተደጋጋሚ በመከፋፋል ይልፍለጥና ለዋዕሎም ምና ስልጣን ምንጣል መጉጅጃል ስም ጥፈፋአትዮም ድሕር ሰላም ስምዕነት ተፈጢሩ ነበረ ለህዝብና ሰላምና ካልኦት ዕድላት አፍሪሶም ተሓደ ጉጅለ ለተሓደ ብዕጡ ቀባሪሩ እንደገና መስና ደገ ኃይልታት ጽምዶል በሃል ጸረ ኢትዮጵያ ፈጢሮም ህዝብና ከቢድ ኩነታት አለ ማለት እዩ ስለዚህ በሐፈሻ ክሪኦ ተለኹ ህዝብና ዕጽዋ እትዮም ወለው ከቢድ እና ግዴታ አዋጅ ናሽብር አዋጅ ውን ማል ንኸሊና ተአዋጅ ሱ ትግራዋይ ግዴታ ክስለፍ ክለለው ልብል ነገር እዩ በተአዋጅ ሱ ይልምራሕሎቱ ክልል ህዝብ ኢትዮጵያ هم ፈልጦ ዓለሙን هم ልሪአሎ አደታት ለዕልሳው ዓመተን ለአሰሩ ደቀነ ገዲዶም ለማሰልጠኛታት ይወስድለው ማለት እዩ እዚ በቃ ለሐለፈ 50 ዓመት ተደጋጋሚ ለነረ ታሪኽ እዩ ስለዚህ ብልጽግና ተደጋጋሚ ድሕር ሰላም ስምዕነት 50 ጊዜ ይመስለን ከዚ ግጭት ተልዕለሎ ተሓይሉሱ ብልጽግና ግን ያው እስከ አኸዚ ላፍተሙ ለግጭት ያአቴ ብዙሓት ዕድላት ውን ይሆሎ ማለት እዩ ምክንያቱ ተስፋና ለቆረጸ ስራሕ ይሰርሕሎ ህዝብ ሒዝ ካና ምጥፋእ ስራሕት ስለልሰርሕሎ ለዚ ብትስል ለኸደ መንገዲ ክየድ ከም ለይግብኦ ኣብ ምርዳእ ስለልትበጽሐ እስከ አኸዚ ዕድላት ይዋሃብ ለይ ማለት እዩ ሰላም ስምዕነት ካብሎ ፍርሶ ጸንሑ እዩ ተሓይሉሱ بفيدرال ገጽ እዩ እስከ አኸዚ ለይፈረሰ ስለዚህ ለሐለፈ ጊዜውን ቅድመ አሳት ክልተ ወርሕ ገላ ይኾን እዩ በምዕራብ ትግራይ ልውሉ ወሳቶም ላብ ህዝብ ወልቃይት ተኩሶም ህፃናት ቆልዑ ወዲኦም እዮም ማለት እዩ ለ50 ጊዜ እዩ ድሕር ሰላም ስምዕነት ለ50 ጊዜ ግጭት ፈጢሮም ማለት እዩ ሓደ ጊዜ በዓፋር ቅድሚውን ተመሳሳሊ ሳቶም በምዕራብ ትግራይ ልውልዎ በመሰረቱ ምዕራብ ትግራይ ኩሉ ተለው ሳቶም ግዛአት ትግራይ ገለልውልዎ ነገር ሓደهم አይነት ግዛአትና ክልላት የለይ ካልአይ ነገር ና መሬት አጀንዳ ሃልይዎም አይፈልጥሳቶም ሓደም ሓራብ ምጽላእ እዩ ልዓል ካልአይ ነገር ስልጣን እዩ ና ምዕራብ ትግራይ ልውልዎ ና ስልጣን ጉዳዮም እዩ ህዝበላ ዓይሎም ላው 4 ኪሎ ና ምላስ ዕድል እዩ ተይለ ኮይኑ ግን ትክልለው ዕጽዋት እዮም ናብ ዓለም ልሰረቅዎ ሃፍቲ ካብ ተሓታትነት ለኸም ልጡ ልሰረቅዎ ሃፍቲ ልምዝራፍ እዩ ማለት እዩና ትክልለ ብጣዕሚ መሕዘኒ ኩነታት ይለሎ ዓለም ይነግሮም ለው እዩ ና ኢትዮጵያ መንግስቲ ይኹን ካልኦት አካላት ውን ሰላም ስምዕነት አፍሪሶም መፈንቅለ መንግስት ስለልገበሩ ካልአይ ጊዜም ገይሮም በሚያዝያ 17 ይመስለኒ ካልአይ ጊዜም ገይሮም መጀመሪያ ካብ ባዕሎም ናብ ዓለም አካል እዩ ስልጣን ሒዝዎ ጸኒሑ ምስኡ እንደገና መፈንቅለ መንግስት ተካይዶም
ተደጋጋሚ الفيدرال መንግስት ሕቶ ለቅርብዎ ነበር ታደሰ ወረደ ልበሃል ሰብ ይሾመልና ንብል እዩ እሱ እውን ተሸይሙ ለውን መፈንቅለ መንግስት አካሂዶም ህገወጥ ስርዓት ይተኺሉ ለለኸት ማለት እዩ بسلام سمعنت مغنيات الفرسة منجستي أمتيهم بسلام سمعنت التتخلى جزام محداري مفرسهم مو مالتي سلازي كل عينت وانجل كل عينة سواء مسلت حسات لا كايدو عدسات لا أسرو مناسي لا قتلوا دك أنستيو جوسيسهم لا قتلوا بك تمام قال بزح وانجلات كنقر له يقولوا خبرت وانجلات يلفت أمله بز درجة زي لا تكلل حزي تي جزاوي من محدار بفلاي تزبل كيون جنرال تادس وردن أي بعلوم مرجع خويننا هلو نمنتا يوم دجنا نعو ناتو منجستي وي جزاوي من محدار بعلوة منجستي كبهال بذكاء الملك وعفريسهم نمنتا يوم ناي بعلوم سبتك يوم معلد زحلفو قدمي تكوينات نستاوسينا زنبر أبو منبر مقعنا في تكوينات نسوقوتيتو وقتي وون تكلل بزح نتكلل من خم هاجر ونبزح وعجاز فلسب تمليسهم نعو كمصوص نمنتايم جنرال تادس أوري دمو مجمرة خد أنا منتايم نعو سيخنا لنا يبلو نيرم حواحد كبالت الله نحد عليه سرعته كاوز قال خلي التطرو أو حدا قاسل له خز مالتي بمسارته نهلو إن حدا قال لني كان بهير يلول بهير مالت لحواحد مالتي لهزب تقرأي خوني نوع على حدا جانا هذا تقرأ حدا جاكيري الحاسو لا حدا جال آتيه بنوع على ضخمته إذا نوع على الضخمات الفترة أفتوش تحو حتى أمالات جيروا متنها هو حتى سوانا اللي هو يوم حدا عليه تيناتو بارت بعلوانا مالتي سلازم أمالات جيروا متنها بلته فلا لي من قدي أو خد ساعات لخلا ميل ترترو سلازم ما جمرال تعدس ورده شو ما تكوها سعرك كايدو قاتل إن سلال ترترو مالتي كافتناتو عليه سلال يكونا لو إن دجنا ما فنك لما نجست كايدو مالتي نا تصبيب عليت لتفليت حساس ولا اللوي حدا مالت همزلو قدمي للجلسكو خمسة عينة عدلات ترجع عدلات يتوهيوه نجرجن معرنا تيقبلي يكرتاونا يقبلي بتعمل جرمك كمالتي محرات منامل البحل هم عينة نجار يفلتي لعلنا راح يلأمن سلازي زحيلو زي لترطرسه فنكيلو السبل دوليو من قد يكتحزك خلال الله تكلل تهزي مالتي تمدى سيون هم تري اللها بحيل لا قفف إلى لا ما سلطني الوسط لمالتي سلازي تحدث ورده جيزئو نعم مثال صراحتي سوري حم بيل لتحدث وردنا لقيتها ورده بمعاري اليوم نجرجن نجيتها شو نالوت من قصاص تهزي تقلال لا هزبنا بتلي تمدى سي لعل عصرت 4 جيزة سلام وصل فيه كايدو دليت قليت يتهزي نالوت دليتون بحواحدكم راح كم ليدلي تصوم دول بحالنا طفات من قدي اون كم التقاوم بسلامه وسلف قلصيو ازلت على لوط المفراس ايو تحدث ورديلو لقيتاچو ردا فنقيلو مالتي بتمساسال عين لليوم ስለዚህ መጀመሪያ ጌታቸው ረዳ ወሪዱ ቱ ለውጢ ከፍርሶ ክልኒዮ ከዓጽኦ ክልኒዮ ማለት እዩ ስለዚህ ታደሰ ናቶም ተላላኪዩ ነገር ግን ያምኑ ወይ ማለት እዩ ጌታቸው ለተወሰነ ለውጥ ከምጽ ምንቅስቃስ ገይሩ እዩ ግድንዮም ለጌታቸው ክፍንቅሉ ታደሰ ግን ይጥርጥሩ ወንበ ተላላክናቶም ይነሩ ስለዚህ ጠቅሊሎም ክትሕዝዎ ክልለው ማለት እዩ እና ብዙ መንገድ እዚኦም ከም አይነት ስራሕ ሰሪሖም خازت لوط عنقفنا يلوم يوم لامنو بحيل عفينهم سلللو مالتي برغت منسي بالتفلالي منغدي قال سليو حزبنا بتلي عدسات እንደገና ፊት ለፊትየን ምስ ጥይት ላ ተኮስለል ቃል ስለው ማለት ይትለውጢ በኻሊ መልክዑ ዘይሩም በይ ይቅጽል እዩና ትዋና ትለልል ካለ ሕቶ ዓሊታው ጸቢብ ስርዓት ስለልኾነ እዩ ስለዚህ ታደሰ ወረደ አይመኒ ፈንቅሎም ማለት እዩ ኦኬ ሕዝቲ ናይ ግፋ መናእሰይ قدم كبل ذكرنا خلتشن عصر تخلتن أب زنبرة جزء بفلاي زي يوخاناينا جلس بهال عينة كبير زخنا من قصاص نيرو أفت من قصاصو أو تعدم دقم بزح دقافي نيرو ما أفت وانسو تي زبلو وزنبرو بب وانو زبلو وزنور تاريخ حكي مسلوس لزنبرة عمرهم سلزنبرة بزح دقافي نيروهم بانصارو حزقن درجاتي أبز حزب بهال من سي تمهر حيلي أب قطري هالله وكتما بزي قدس هاج بربرتي مخانوم مالت حزام وانا بطفات يخدم هلاهم ترجي ولنا بمنصر زيد ما أب عدي سابا بركز بلا من سي درجة مسيو الكاخت يرأي ببوانو 5 مسنا سو حزي نازورو يقفو وزرلو تقفيفو زخد زرلو تجددو خيدو
تقاليسو وصيت يمصلنا يلوم يحاسبوا دو حدا كلاي تي بتنايت كل الريسورس نسو بتناتهم عقمي بتي اجددهم زوسدو وحد من اسي አንጻር መንግስት ፌደራል ተቃሊሶም ሲ መخع መንግስት ፌደራልስ ማለት ለዕልሚ 200 ገለን ሚሊዮን ህዝብ ዘለዎ ሪሶርስ ናይ ኢትዮጵያ ሪሶርስ ቀሊል አይሆነን ንዑ ሞቢላይዝ ዝገብር መንግስት ናይ መንግስት ሰመረጸ ፌደራል መንግስት ያለውና ስለዚህ ምሲ ተጋጭኦም ሲ ውጽኢት ነምጽና ይሎም ስለዚ አምኑ ደም ወይስ ነት ህዝብ ይሒዞም ወን ናይ ምጥፋዕ ዓላማ እዩ ዘለዎም ሓደ ፈጣጥሮም ህዝብ ትግራይ ይጸልውዎም ህዝብ ትግራይ ባልተለ ባጥቃላለ ህዝብ ኢትዮጵያውን እዮም ጸልዋ ሃፍታ ጥራሕም ደልዩ ካልኣይ ነገር ወድድኻ እንዲ ተሪፍ እንዲዮ ከምቲ ወልካዮ ወድድኻ ጥራሕ እዩ ተሪፍ ለሎ ካሊ ዓቅም ለለዎ ላብ አዲስ አበባ ይወጽእ ወይ ላብ ወጻኢ ይወጽእ ለዩ ጠቅላላት መንእሰይ ማለት እዩ ተሪፍ ለሎ እቲ ወድድኻ እዩ ስለዚ ብዙ ገይሮም ታይም ክገብሩ ለሓስቡ ላው ኩናት ከእቲዎም ደልዩ ትወድድኻ እዚ ታይ ማለት እዩ በኻሊ ባህላ ክዳራደሩ እዮም ደልዩ ብዙ መስዋዕት ብዙ ደም ናዙ መንእሰይ ናዙ ወድድኻ ህፃን ቆልዓ ገፊፎም ብኡ ክዳራደሩ እዮም ደልዩ ዝተደራደርዎ ናይ ቅድም ሕዚ ስምምዕነት ኮ ክፍጽሙ አይካሉን ከዛ ሓድሽ ድርድር እዮም ደልዩ ታይ ማለት መሲልካ ሓድሽ ድርድር ይደልዩ ክለካ ተለኹ እትና መጀመርያ ድርድርማ ኦሬዲ ካልእ ሰብ እዩ ስልጣን ሒዝዎ ነይሩ ስለዚ ሳቶም እቲ ኸዝል ገፍዎ ኣለዎ 4 ኪሎ ናኣቲና ኢሎም ጥራሕ ተይልኾን ለጊዜኡ ትግራይ ግን ናግሎም ክገብርዎ አይደልዮም ለጊዜኡ ማለት እዩ ና ፌደራል ስርዓት ይቕበል ወይ እዚ ብልጽግና ልመርሖና ሃገርና ፌደራል መንግስት ጠቅላላ ይቅበል ወይ ለጊዜው ግን ታገሩ ይኽእሉ እዮም ዓቅሞም ላርኢ ማለት እዩ ትግራይ ናወይኖም ክትኮን እዮም ደልዩ ትግራይ ናወይኖም ክትኮን ኩሉ ሕተታቶም ግን ካብ ፌደራል መንግስት ክምለሰሎም ድሓር ዓቅም ሰጥሮ ግን መንግስት ክግልውጡ ይሓሰቦም እምበይ ጭራሽ ምስ ፌደራል ተቀቢሎም ክነብሩ ኣይኩሊ ስለዚ ለጊዜው ከም ለይዕወት ይፈልጥዮም ግን ክዳራደርሎም ይደልዮም ብዞም ህፃናት መስዋዕት ማለት እዩ ክዳራደርሎም ማለት ትግራይ ከረጋግጽ ይደልዮም ትግራይስ በቃ ባዕሎም ቁጥጥር አትዮም ማለት ስለዚ ሓደ ዝዩ ካልኣይም ዝወልካ ስለልጸልዎ እዩ ማለት አቶ ስብሓት ነጋ በዓል ዋናናቱ ፓርቲ ትግራዋይ እንድሕር ርእሱ ለየድኒን ካዮ አይንገዛ ኢሉ ይላምን ሆሚሊ ብግልጽ ልናገር ትግራዋይ እንድሕር ርእሱ ለየድኒና አለየድኪናዮ ካብ ትምህርቲ ወጻኢ ለጌርና ኢትዮጵያ አይንገዛ ኢሎም እዮም ላምን ስለዚ ክዳኸመሎም ክእል ኣለዎ እዚ ብዙሕ ግዜ ንናገሩ ተለና ናማ ናይ መስሎ ነይሩ ብዙሕ ትግራዋይ وهم جرو حوحت أكلنا هزب تقرأ نديو كم جرو خمسي لعل هزويلي وبزح سوي المقتنا نيرو هم زعنت ولا جلس كاي خزو بزح لوطي تردي ولا اللسه مالتي بزح درجة سو سألنا هزب تقرأ جرو لخحسوا بق أي خودة ينيرو حدا خمت له الكخابك أخاف أكل ناتو هزب تقرأ نديوم كلا أنا جر صار حوانا وعلم ما ننتنيو هم زلوا الكخا هزب تقرأ هم زي خوينو قبل على هزب تقرأ هم زي جبر له هذا لم سالي ناتو بهر هلونا نا بهرنا اما قبر بلصقنا يقول سلو بهر لولو الحوحتيو حزب تግራይ لولو الحوحتيو احنا بقى بعاتهم ينا خنغلص لدوليو لزو يوم بقى حزب بتعام يوم كل جرم لو من اسي عين قفف يقولم تلو يجرم لو كيوم مغنياتو انا الحاسونا كما قلقلتهم يخن فنجره قطيوم حدا خوكنات وصاي اتحساسباي ولومي خوكنات وصا خنورو خم لي خولي فلطيوم امصاصوم تايموسيلكا كل تግራዋይ ተቃለሰሉ ቃልስ ነይሩ ተቃልስ ሱታይ ተረው ህዝብ ትግራይ ባዕሉ ይገምግሞ ኩሉ ትግራዋይ ተቃለሰሉ ቃልሲ ናው ዓል ግንባር ይወስድዎ ህወሓት ላው ልባል ፓርቲ ማለት እዩ ለሪ ህወሓት በመስዋዕት ተፈጢሩ ኢሉ ለህዝብ ትግራይ ገልጾ ማለት እዩ ፖለቲካ ፓርቲ በመስዋዕት ይፍጠሪ ብስነ ሐሳብ በፖሊስ ፕሮግራም ገለ ሒዙ ይልመጽ በመስዋዕት ተፈጢሩ ኢሉ ለውግዕ ብስሩ በመሰረቱ ማለት እዩ ስለዚህ ተመስዋዕቲ ትኹናት እቲ ካልኦት ህዝብታት ናምጽላ አይነት ታሃኒጽ ይጾንሕ ናው ዓል ማንነት ይሃኒጹ በመሰረቱ ህወሓት ተሪኻዮ ምስ ትግራይ ለመሳሰል ነገር ይውሊ አው ለሆነ ቦታ ማለት ሉ ላይ መስለን ከዚ ምክንያቱም ብዙሕ ነገር እዮም ዝወልካ ሓደ ምንጮም ላይ ትክክል እዩ ከም ስርሒቶም ላይ ትክክል ካልኣይ ነገር ብህፃኖም በረኻ ለወፁ ሰባት እዮም ምስና ቤተሰቦም ፍቅራ ይፈልጡ ኣብቲ ህዝቢ ውሽጡ እውን ይዓወይ 13 ዓመቶም ግዛዕዮም በረኻ ወፅዮም ኮ ድሕሪኡ 17 ዓመት ወስቆለ 30 ዓመቶም 4 ኪሎ ይማትዮም ናቱ ትግራይ ስነልቦና ባህሊ ታሪኽ አይقبلي የውለም ይውን ማለት ሉ ይገዘደታት ላአወያ ለይሰምዑውን ማለት ስለዚህ በብዙሕ መንገድ እዩ በቃ ትሪኦ ተለኻ ህወሓት ብዙሕ መልክዕ ለሎ ሓይል እንዲዩ ቲና ምርሻን ባህሉ ቲና ኹናት ባህሉ ኣብ ደምና መንባር ጽምቲ ደም ግዛዕምዳዕት ይሉ መዝሙሩ ከምኡ ባንዴሩ ኩሉ ነገሩ ማለት እና خذت ህዝብ ትግራይ ምስነቀ በተለይ ተመነሰይ ትግራይ ምስነቀ ዋ ኹናተይ እንደሊ ኩሎም ተሎ
لمنتا يلقاومنا ليلوم يوم القرم لوساتهم حدثنا ياتهم مينتاليتهم تلولك بقى بخونات منبر እዩ بخونات بقى አይንብርክኸ عينات كله እዩ እንደገና ጸላእኸም ለለዎ እውን ተሰሪሑ እዩ ህዝብና ህዝብ ትግራይ በቃ አልኾነ ጸላእ ነው አምሓራ ጸላእ ኢኻ ኦሮሞ ጸላእ ኢኻ እዩ መንደኾን ቀደም ቅድም 200 ዓመት ልነበረ መራርሓ ስርዓትና ኢትዮጵያ ተጠቅላላ ከም ጸላእት እዮም ተፈርጀም ልውጉዕ ማለት ኢና እዛት ላገልገሎም ፈንጅላ ረገጸሎም ጸኒሑ መንእሰይ خزي نقيحو حاف بتقيلو بقى خودقم يخالي توديوم يوم كل ነገር ይህዎም ጸኒሑ ህዝብ ትግራይ كل ነገሮም ማለት ሕደጎታ ሃፍቲ ትገለታት ደቁ ለሃዎም ይል ጸኒሑ 50 ዓመት ስለዚ ትመፍትሑ ኮን ልኽእል ትለውጥ ደላይል በሃል መንሰይውን ዓቅም ስለለይውሉ ተወደው ስለልኾን ሳቶም ጀነራላቶም በዓሊል ተወደው እዮም እንደገና ዓቅም ለለዎም እዮም እጥቀለዎም ሃፍተለዎም ማለት ሚዲያ ለዎም ኩሉ ነገር ምትል በሃል ሃፍተ ብዙሕ ነገር ተقليلهم ለሓዙ አካላት እዮም ድሕሪ ሰላም ስምዕነት ልሸጥዎ ወርቅ ተትሩውን ቡዮ መጽዋር ገዚኦም ነው ማለት ተጽዋርታ ይኾንለን ሪኦ ለና ማለት እና እዚ ስርዓት እዚ 4 ኪሎ ከአቲ ላይ ከአቲ ተይኮነ ልገይዙ ግን ትግራይ ሒዙ ፌደራል መንግስት ተኸዳኽም ይል ይላምን ለኸዳኽም ለዩ ምጸላዕቲ ዓሪኹ ለሎ 27 ዓመት ኢትዮጵያ መሪሑ ተመሊሱ ምስና ኢትዮጵያ ጸላዕቲ ለዓረኸ ኃይል ለመጀመሪያ ጊዜ ምና ኢትዮጵያ ታሪክ ይመስለና ከም አነ ማለት ማለት ለተፈለየ ባህር ለሎም አካላት እዮም ያአኽለኑ ነው ይፈልጡ ተሳሒትና ነርና ነው ኢሎም ወይ አምኒ خزون ولا يخونيتهم مقلل له دسال له وانت خكل نيرنا انا يلوم يوم لامنو بمسرت مالتي ስለዚህ ህወሓት ተታሳስኡ ተባህሉ ቫይረስ ሒዙ ይخطف القبو يلا ካለሁ እናት መንሰይ ተሐድሽ ወለዶ ነው ዓልቅ አልስ ከካይድ ክኽለሎ ይርደን ያዕቅሜ ውሊ ነገር ግን ምስ ፌደራል መንግስት ኮይኑ ክሰሮም ልግባዞም አካላት እዚኦም ኢለ ኢላምን ማለት አብ ጸለምት ዝኾነ ጊዜ ታደሰ ወረደ መራሒና ሃሎ ነስታውሲና ጸለምት ዝጀመርዎ ኩይናት ነይሩ ናብ ፌደራል መንግስት አንጻር ወይ ደሞ ናብ ሰራዊት ምክልኻልና ኣብቲዋን ብርክዝ ዝበሉ መናእሰይ ረጊፎም እዮም ሶ ንምንታዩ ተጀሚሩ ክባሃል ከሎ ኣብቲዋን ታደሰ ወረደ መራሒና ሃሎ ዓለም ለኸ ማሕበረሰብ ትኹረት ስለ ዘይሃበና ትኹረት ንክበና ኢልናይና ጀሚርናዮ ደሞ ከምዚ ኾቁዕና ኢልና ይሓሰብና ነርና ኢሉ ብግልጺ መግለጺ ሂቡና ማለት ነቲ መንሰይ ወይ ነቲ ወጣት ወይ ነቲ ህዝቢ ነሰብሲ ከም ናይ መጽናዕቲ መፈተኒ ተአቱ አንጫዋ ከም ደም ዝሓስብዎ ማለት ከመዮም ሓደሱ خلای እቲ አዲኡ ናዋዕኻ ብጽፍዒት አዲኡ በዚ ህፃን ሓቁፋ በዚ እብን ሒዛ ወዳኽ ተትርፍና ተኸራኸረት ንዓ ጽፍዒኻ ወቂኻ ገለት ተወስዳ ቅድሚኡ ወቂኻ ተወስዶ መንሰይሲ አዲዩ ናዋዕኻሉ ናርአኽካስ ብትክክል ዲኻ ስርዓት ይዕስለለይ የንግሰለይ ኢሉ ዲዩ ክቃለስ ወይስ አንጻርካ ክቃለስ እዩ ብትክክል ማለት ኢብንዖም ሲዋጾም ዶ ትዝኸድዎ ዘለው ኸይዲ ባዕሉ ትልገብርዎ ሳቶም ትክክል እዮም ላአቶም ለህዝብ ትግራይ ላይ ትክክል ኩሉ ጊዜ ለህወሓት ትክክል ለህዝብ ትግራይ ትክክል ወይ ሃገርና ለኢትዮጵያ ትክክል ብኸምዚና ክንርዶል ግበና ኣብነት ጽምዶ ክጅምሩ ተለው ብዙሕ ሰብ በቃ ይትጻመዱ ይብሎም ማለት እዩ ብዙሕ ሰብ ከምሉሎም ስለለይ ተረድኦም እዩ ترديكاريو قديتا خايفنج مرقاط إلهم يوم لأمنو بهير يوم لو عالم خم بهير غيرهم لو حاسو بتشنيا توكلتنا تهزبي غيرهم يوم حاسو سلازي السوق حاسو تلو اتحسسوا ام تايتل كان نخونات يوم لأمنو سلازي اتمنسي مغفاف لومي عين لو ص كوني خليو እንደገና ህዝብና ብልነቅحل ሰዓት ኮይኑ ስለልኾነም በቅድም ህዝቡን ምግፋፍ ነይሩ ይገፍዮም ነይሮም ልተፈለየል ገውረ ግን ኣብ ኸ ሰዓት ህዝብና ኩናት ለውጥ ሞጺ ምዃኑ ኣብ ትግራይ ትርዳ ኩናት ይቃወም ለዩ ህዝብና ባዕሉ ኩናት ይልደፍእ ነይሩ ይቅበል ነይሩ በቃ ህወሓት ለወላስ ይቅበል ነይሩ خاز لوጥ ደለየ ምዃኑ ህዝብ ትግራይ ኩናት ላይ ደለ ምዃኑ እንታይ ከተረጋግጾ በቃ ኩናት ምቋም ጥራሕ ለውጥ ደላይ ኮይኑ ህዝብ ትግራይ ማለት እሳቶም ግን ታይም ተልካኒ ኣብ ትግራይማ ገምጊሞም ኮሎ ኩሉ ሰብ ከም ለይቅበሎም ኩሉ ሰብ ከም ለይቅበሎም ስለ ገምገሙ ከም ጽምደል በሃል ፈጢሮም ለለው ስለዚ ክገብሩ ወልግባእ ትክክል ኢናቶም እሶም ለዋዕሎም ልገብሩ ወለው ትጽምዶ እቲ ምግፋፍ ትክክል እዩ ለመን ኢለይ ትክክል ህዝብ ትግራይ አይ ትክክል ስለዚ አንሕና እናሶም ኢልና ኢና ክንፈልየል ግበአና በመሰረቱ ህወሓት ለምታም ዝገብረላት ህዝቢ ለምታም ዝኾንላ ገለ እርግጠኛ ሆይነ ነገርካ ደብረጽዮንና መንጀሪን ከዛ 1 ሚሊዮን መንእሰይ ተልጠፈ ምን ማይመስሎም ከዙውን የለካ ኣለኹ 2013 1 ሚሊዮን ትግራዋይ ክጠፍል ገወሩ ሳቶም እዮም ህዝቢ ክፋናቀል ገወሩ ሳቶም እዮም ናቶም ሕገ መንግስቲ ናቶም ተሓሳስባ ናቶም ኩናት ለወለዶ እዩ ካብ 4 ኪሎ ኸይዶም ናቶም ስርዓት ለዋለዶ ኩናት እዩ ኩናት ማለት ስርዓት ሰላም ይወልድ ኩናት ይወልድ ኩናት ለዋለዶ 2013 ህወሓት እዩ ተቱ ምንቅስቃስ ተقላላ የለካ ኣለኹ ናቶም ስርዓት ለወለዶ እዩ
تسمين إذا قيام قالتها قال خامل الله خوينو تهزب أجبر بيرام بزرني نتقص قيسهم لو كنات الأتي وصهم لله خويني إلا كان لهنا أنحنا الناس صوم لبل كفلك خل الله هزب تقرأي الصوم كالي يوم نجيرك أقول متعدي أن هزب تقرأي سنة البنا يولومي بهالي هايمانوت ألبا يوم كالي بهر يوم هزب تقرأي سو مويتو مالت يحزن يتحقق يتحلل عينة قلل له هايمانوت النياي سو كم تطلع يوم الصوم كم زي عينة بهالي ولي هزب تقرأي هايمانوت ألبا يوم هم زي عينة بهالي ولي سلازي بلوخنا نجرج كانوا كحدتهم باندانتهم أنا نفلت لإثيوبيا خصادم له نيرام اللي هاتي يوحنس قالينا نفلت زياتهم التفلي بهل اللوم حزب تግራይ لإثيوبيا للو تحساسفات تفلت يخاب بتاريخ مالتي كذا خمي كنا تفطيرهم لو تقمقمات خلي خلنا تاخذ لك هذا الموسيقى زو كحدنا باندا ጉጅለ زي الجبرو لسرحتي لو على تخكليو تግራይ ገምጊሙ او لخونه خباب دقاف كم لركب بزرنيነት ለጮር خباب له يخزون ولا بأبزح يقاوموا مالتي هو واحد معناتنا تاريخنا يا ربحنا يا لبل للتالل الحزب ليو منم لا يتقامه ግን ትክክል መሰለ مالتي ناتنا معناتي يا حوحات بنا بحوحات نقلتنا لبل الحزب توسنا كل يوم يخليو ሙሉ ትግራዋይ هم لي يرغفون ግን ይፈልጡ يوم زي فليطهم يوم الشعب يعرفهم لله زي فليطهم مس الشباب ون كنسرحنا لولو اشبرت ساعات شيمهم لله مالتي مس الشباب نسرحنا لبلسبس من عمل صاي حلف غيرهم شيمهم مالتي زي غيرهم يوم اواجو ጽيom كل تግራዋይ ተተጸውዑ አቤትና መባል ግዴታ ጥራሕ ይልሉ ኢልብል ተአዋጅ ግዴታስ ተተጸውዑ ካስ ክትመጽ ነው ካይልብል ተተሪፍካ ትቅጽዕ ልብል ቅርሽ ዝርዝር ነው ምቋሙ ነው ይካል ተአዋጅ ማለት ናብሄራው ህሉና ሓደጋለና ኢልብልቲ ብስርቱ ጠቅላላ ተነዱ ምቋሙ ይካሊ ተተቃየምካ ከንዱ ዝቅርሽ ተቀጽዕ ካላ ማሰልጠኛ ተአትይብል ተአቢኻ እንደገና ተአሲርካ እንደገና ላ ማሰልጠኛ ተአትይብል በቃ ግዴታ እዩ تاي مالتي زي حدا كنات يوم لأمني لك خلايت بهير مالت تግራይ بقى حزب تግራይ مالت حوحت يلوم يوم لحسو مالتي احنا لولنا كازاز قلل لو يلوم يوم لأمنو مالتي نا فلالي خمر راي القبنا احنا الناس تاعنا يكون القبوم بي اتو الجور ولو صم بمنقدم تكليو كزون قفات تطوي يبل بمال قفات تطوي يبل وي مغنيات صم تطوي يبل كويلنا سلامتم عندنا تيتفرس كويل حزبي مش شعبيات الرخو صلاينا علينا جونوسايد لولو بمسرته واحد كالي بحال فولي ነገር ሳይነው ሙሲልካ ባንዳ يوم حقي لخالي اكل يوم ባንዳ لولو جونوسايد يفصمو لخالي سب لخالي اكل يوم لولو طفل مالتي ካብ 1977 ዓመተ ምህረት ሒዙ እስከ አኸዚ ሻዕቢያ ብልዕሊ ትግራይ ልፈጽሞ ሓላፍነት ወሲዶም ለለው ስለዚህ ሻዕቢያ ብና ህወሓት ፍቃድ ይልፍጽሞ ነይሩ ማለት እዩ ህወሓት 4 ኪሎ ለሃለ ብና ሻዕቢያ ፍቃድ ይልፍጽም ነይሩ ማለት እዩ ትርጉሙ ማለት ስለዚህ ከዝውን በቃ በጣም ልገርም ኢትዮጵያ ክትፈርስ ኒዋ ፈሪሳይ ይምሉሉ እንዲያም ክትፈርስ ኒዋ አይሆን ይሉሉ ፈሪሳይ ይምሉልኻ ከመ አይነት ክህደት ጭካኔ ከምለለውም ማለት ለህፍተመቶም ብዙሕ ነገር ለጠቀመቶም ሃገር ማለት ጠቅላላ ምስ ዓሌቶም ለተምሃሩ ለአሜሪካ አውሮፓ ከይዶም ቢሊዮናት ሃፍት ለዘረፉላ ዓድ ማለት ተመለሰም ክሂዶም ምስና ኢትዮጵያ ታሪካዊ መጽላእ ተሰሊፎም ኢትዮጵያ ከፍሩስዮም ለንቀሳቀስለው ማለት እዚ ሁሉ ኢትዮጵያ ቃለሶ ለግባ ጉዳዩ ውሽጣዊ ፖለቲካዊ አፈላላይ ከሊ ኸሊዩ ነገር ግን ከም ህወሓት ታሪካዊ ጸላኢ ባንዳ ውሽጥና ተፈጥሮ ስለለ ይፈልጥ ናስራዓታት ድኽመታት ነይሮም ኮን ይኸሊዮም ነገር ግን ሀገርም ጸሉ መንግስታት ሪና እንፈልጥ ኢትዮጵያ ታሪክ ማለት እና ታይክለ ካደለ ከዕወቱ ላይ ከዕወቱ ይኸል የሚከላከለው እኮ ገፊፎም ከላከለው ይም ለኾነና ከዝለኩም ደራደር ነጥታት ይሎም እኮ ሒዞም መጥዮም እኮ ይማጎትለው እኮ ስለዚህ ህዝብ ጠቅላላ ተጠፈውን ምን ማይመስለውም እሳቶም ጉዳዮም ለጊዙ ተደራዲሮም ትግራይና መሐዝዩ በቀጻልነት ግን ያው عقم يترخيهم عدل منالبات سماي مريتي الخون ነገር ተፈጥሩ ስርዓት ገልቢጥ ከ4 ኪሎ ናመታ እዩ ለሐለፈ ጊዜውን ተናገር ነይራ መንጀሪኖ አበድ ሰባ ዙሪያ ስለሕጉዝና አካላት ለው يوم ትብል ነይራ ማለት እዩ በጣም ይልገርመካ ህዝብ ኢትዮጵያ ልበደሉ ምኻኖም ተዘይውለም በዲሎም ተዋሪሮም ምኻኖም ሲያሐስዊ ይቅርታውን ይለም ይፈልጥ ህዝብ ኢትዮጵያ ሁሉ ህዝብ ትግራይ አይወጾም ይነገረካ አየ ይቅርታ ምሕረት ገልዛ አምጣት ማዕርነት ገለ አይፈልጥ ልተፈለየ ስርሕ ልተፈለየ ባህል ለለውም يوم ማለት እዩና ተዋና ነጥቢ ክናገረል ደላና السومي أنحنا يلفوليو يقال سلقبوا قرص الله لمن تأخذ الشعبية تعارخو أي بالي بقى هم يباندان نتسنا حدث بحالهم يمجلس يوم يج كان نوعلهم جنرالات يوم ترى مدسامة يوم لمسوهم 5 ساعة مثل عمالتي
ናዋዕሎም ፖለቲከኛታት እዮም ተደርብዮም ነይሩ ስለዚ ለናዋዕሉ ብዙረኻ መጀመርያ ትሒዙ ታይ መሲልካ الحمد لله كان يدار لافتي نحنا ون لافتنات ماننت ندنا تقعنا نوعنا ماننت حديقنا لمثال إثيوبيا ماننتنا ሃይማኖትና ክብርታትና ሁሉ ዘንጊዕና ፍሪስዎም ኮነ ኢሎም ፍሪስዎም ወይምና ህዝቢ ለኾነ ህዝብ ልበሃል ለኾነ እሴት ወይ ክብርታት ልበሃል ኣለዎ እዮም እሴታት ተፍሪስ ካሉ ማንነት አለው ይልኾን ከዚ አውቅልላ ውሽጢና ነና ጠቅላላ ከም ተጋር ማለት ፖለቲካዊ ይኹን ማንነታዊ ፖለቲካዊ ቃል ጥራሕ ሆነ ይልካ ያለው ባይዘው ማንነታዊ ቃል ስለ ይልካ ያለው ትግራይ ክትፈልጥ ግባ ካዋት ማንነቶም ካልዮም ይልካ ይሁን አይነት ነገር የውሊ ህዝብ ትግራይ ከምዚ አይነት ብደም ልነብር عصمتنا يدق غزع لبل بقى زلاله موكناتنا ኢትዮጵያ ልጸልእ ማንነት የውሊ ህዝብ ትግራይ ስለዚህ በሁሉ ታሪክ አዮ በባህል በተሐሳስባ በማንነቶም በስነ ልቦናው ምስት ህዝብ ርክበ የውሎም በኃይል ግን ላቀቶል የሞጽው ላቀቶል ማለት እና ከመጀመሪያ አይተስሕተት ከመጀመሪያ ሲ ደርጊ በቋንቋኻ በማንነትካ همز ጌርካ አስተቃሊስና አውዲቅናልካ መስልዎ ተቀበሉዎ ህዝብ ትግራይ መጀመሪያ ስሕተት ልጅምረው እዚ ኣብ ደርጊ ሰዓት ኣብ ትግራይ ልመርሑ ነበር ተጋሪዮም ተጋርቆት ኢላው ስልጣን መጽዩ درجة عين السرعات نيرو قال خالينا قريب خذوا علينا قرر لي هذا تقرأ نوع الوتادرا وسرعات نيرو نوع السقم نيرو وخواني خليو كان جن حو واحد كم كان قابل درجة بعلينا قرر لي خذي لعل درجة كان هم النورة رداتها صار يشت اللي حو واحد كذي ناس تقرأ تقولي له هذا كوا خالي تاريخ درجة تفاطيرو يموت له تهزو بمسارته قدامي لقن رداتها يشتيو أدكيوس إن دجنا ناتو هزب رداتها يشتيو መንግስት ኃይለ ማርያም ግን ስምምዕነት ገይሩ ብዙ ቦታዚ ኸይኑ ዋጋ እርዳታ ለህዝብ ትግራይ ከእትይሉ እትነይሩ ማለት ስለዚህ በደንብ ይخርዳል ግቦ ከመሰረቱ ከዚ ትለውጥ አልሐምዱሊላህ ካለውጥ መውጥ እንዲዩ በከፊል ማለት ነገር ግን ታይሉ ነው መስልካ ገና ሙሉ ላይ ተሰበረ ነገር ነው ሓደ ኢትዮጵያ ናምጥላ አታሳስባ ልተወሰነ አለ ይኸዝውን አፍትለውጥ ደላ ይሉሉን ማለት حوحت لولتوس نعمل الموصلون نجرنيو يسكع خزي كلاي نجر صلاة يوم كللو لو نجرون جنا يسورينيو حزب تقرأ حوحت وصاة لا يولي كحوحت وصاة صلاة هاللي هو عيفلتي أبي تبي النور سرعات مال حزب تقرأ فولي لو عبتارك يلي كم تجير التسعة نجر حشة مخان خردا كم صارت حوحت كردا خللو هذي زود حرز كل مسواتي لم تعقم تصم دفتيركم لم تعقم تقف لهم يلولهم لو تدلاي كم يخوني كم مسر كم تش 10 سنة يخوني خن جمجم الجبنا حوحت دفن 5 عامات يخجمجم الجبوة تاع عين سيارة صريح برجع تمزل الخال توسنا رحقات كيدي حزبنا حوحت كذي خجور وراي مكري عاي سمعي درون وقع حمزي قال زينات صريحه حشوتيهم لمن تاي ما أخل كتما أطوار تقومتوا لمن تاي كنات تقول لهم إلي لحتى مالتي تماليسهم معتنا الدناجري نامج برر نجاري يوم لهم تصور كرواجي سامي أخذ خواني خا اسنا كوميونيكيشن حلافي معراب تقراي وانت اللي ملسنا تفانقال هزو وانت اللي ملس بلصقنا تيقبرنا عين ملسي وهابي قالنا يحوحت كيلاس كدو سلازي معراب تقراي لولوسنا مقاله كما قالس اجندام بي ويت مريت او خسرقلو علوم بي للمن كم نور معراب تقراي لولوساتهم يفلطيو باي ذا واي بزعوات حزب اجندام كوين يفلطي بزعوا حزب ولقايت كحسو يخلي بزعوا حزب سو عندر تكحسو يخلي بزعوا حزب رايا بزعوا حزب عقام هتنا غايكلي بزعوا حزب ارتراون بزعل خونه هزون كتشنق يخلي زم ساعات زيهم ما قالس غني تقوم ليهم نيرهم دحال خونه ساعات تاي لهم متيوم هاي معراب تግራይ ተተሞሊሱስ ሕደጉ ይደይ ትውልና ለኹም ሲጌጋ እዩ ይልዎ ብልጽግና ንቀበረለና አይነት ገለልዎ ማለት ከዚ ሶምዲዮም ቆቦር መጨረሻ ታዩ ኾን ልረአ ነገር እዩ በርግጥ ሐላፍነት ስለለይ ስማም ህፃናት ሒዞምና መጥፋ ልምድ ስለለሎም በደም ህዝብ ኢትዮጵያ በደም ህዝብ ትግራይ ስለልነው ዞም ሰባት እዚኦም بدم حزب إثيوبيا يو تقرأي راح يكون يلموت قلت العلم مالت ما بخلتي أكل إنا مسوات نغفل لنا أنا هم حدا فتسم إثيوبيا وبخلت قط يوم مسوات نغفل له قدر ديكالي سلازم إن دم تجارنا دم إثيوبيا يعني خنا برد الزحيل زي مالتينا أنا تعرف لك هذا ليه تلو تلتو سنتات فانتاتيلو كناتين دلي أي تسامو دو أي تقفوا ودتاتنا أي تصور جلي بليو لك أنا استيو قصي سوم يوم لقطلو بتعمي لقرم شكانا لقرم كحداتيو حدتهم عرقتهم يخاطروا ጭካናኦም ጎሲሶም እዮም ልቆትሉ ደቆም ገለ ማለት እንደገና ወንጀል ልፈጸሙ ፈትሖም ልሰዱ አይነት እዮም ከምዚ አይነት ወንጀለኛ ኃይለ በርግጥ ከዚ ተስፋ ለለና ዓለም ፈሊጥ ወይ ዙ ስርዓት እዚ ተስፋና ዓለም ምፍላጡ እዩ ናዙ ስርዓት እዚ ናዙ ሓድና ባንዳ ጉጅለ እዚ
ተግባራት ዓለም ፈሊጥዎ እዩ ዓዊ ተስፋ ለለና እዩ ካልኣይ ኢትዮጵያ ለውጥ መጽኡ ካብ መጀመርያ እውን ክንቅበሎ ይልግበና ነይሩ ህዝቢ ትግራይ በተለይ መንእሰይ ትግራይ ኣብ ለይምልከቶ ይኣትዩ ምስ ዶክተር አብይ ለሎ መፈላለዩ ናይ ስልጣን እዩ ካልእ ታሪኽ የለ ዶክተር አብይ ላብ ስልጣን ምስ መጸ ዲሉ ህዝቢ ትግራይ ጸልዩ ወይስ ካውሉ ለዲ ጸላኢ ለሞስ ናማና ዓይነት ዘረኝነት ቀስቂሶም እዮም ፈንጀር ጊጾም ከዚ ተናሲሑ ሙጻአዊ ወንየት መልሰይ ማለት ይና ህዝቡን ሕዋሕት ጸላእተይቱ ለማ ህዝቢ ትግራይ ፈተው ትገብሮም ክኽልኒኦ መፍትሒ ብዙኢኻ ትቃለስ ዶክተር አብይ ጸላኢና እዩ ተይለዎ መንእሰይ ትግራይ ፈታዊ ክገብሮ ኣለዎ ኣምሓራ ከምዚ ለወሎ ከምዚ ዓይነት ሓይል ገለስ ፈታዊ ኢኻ ምግባር እዩ በቃ ብከምዚ ኢኻ ትስዕሮ ትኽእል ስለዚ ወይ ቁርጽ ዝኾነ ቃልሲ ኢኻ ተካይድ ለለካ ኣጉል ልበሃል ቃልሲ የለይ ማለት እዩ እቲ ጎሲስካ መቕታል ዝበልካዮ ብፍላይ ናይ ዘውዱ ሃፍቱ እዩ ሓቀሽማ ንዓ ጎቲቶም ዝቐተልዋ መናእሰይ ወዲ ኮሎኔል ገብረስላሰን እንደገና ናይ ወዲ ኮሎኔል ድማ ኣኩ ክልቲኦም ይምቀትሎማ ነይሮም እቲ ቤት ፍርዲ ናይ ማእኸል ናይ ከተማ መቐለ ቤት ፍርዲ ድማ ኦልሬዲ ናይ ቪድዮ ናይ ድምፂ ናይ ሰብ መሰኻኽራ መስኪሩ ፈሪድሎም ነይሩ ፍርደኛታት እዮም ገበነኛታት ነይሮም ማለት እዩ ስለዚ ቦኦም ኮሎኔል ገብረስላሴ ናይ ትግራይ ምክትል ፖሊስ ኮሚሽነር ስለዝኾነ ምኽንያት ጥራይ ካብ ቤት ፍርዲ ወፂኦም ንኽባረሩ ወይ ደሞ ካብ ቤት ፍርዲ ወፂኦምስ ብዘይ ማለት ገበነኛታት ኮይኖም ተፈሪድሎም ቤት ፍርዲ ሳጻርዩ ናይ ቪድዮ ናይ ድምፂ ናይ ሰብ መስኻኽር ዝተማለ መስኻኽር ገይሩ ነዛ ቆልዓን ዘውዱ ሃፍቱ ጎቲቶም ማእኸል ከተማ መቐለ ብመኪና ጎቲቶም ስለዝቀተልዋ እዞም ፍርደኛታት እዚኦም እዮም ሕጂ ወዲ በዓል ስልጣንና ኣኩኡ ወይ ደሞ ናይ ሰበይቱ ናይ በዓል ስልጣን ናይ ሰበይቱ ሓውን ወዱን እንዲም ሕዝን እዚኦም ካብ ቤት ማእሰርቲ ኣውፅኡ ደጊም በኤርትራ ገይሩ ናብ ዝኾነ ዓዲ ምሰድዎም ክኾን ይኽእል ኮታስ ዓቃቢ ሕጊ ዳግማይ ትመዝገብ ክንቀሳቀሱ ኢሉ ኣብ ቀረባ እዋን ኣብ ዝሃቦ መግለጺ ኣብ ውሽጢ ዓዲ ይሃሉ ኣይደሃሉ ኣይንፈልጥን ኢና ኢሉ ግን ክንቀሳቀሱ ኢና ኢሉ ኣለና ሶ ሓደት ፍትሒ ባዕሉቲ ሓደት ዓንቶ ዘምጻኻዮ ምስ ናይ ዓለም ለኸ ሕጊ ምስ ናይ ኢትዮጵያ ሕገ መንግስቲ ከምኡን ምስ ሰብኣዊ መሰል ታይሽሙ ዝጓነጽ ሕገ ኣራዊት ዝመስል ዓይነት ኣዋጅ ኣውፅኦም ኣለዉ ኣብ ልዕሊ ዚ ኣዋጅ እዚ እንደገና ብተግባር ዝተፈረዱ ፍርደኛታት ናይ ሰብ ስልጣን ቤተሰብ ብምዃኖም ኣውፅኦም እውን ሰደሞም ኣለዉ ተዓቃቢ ሕጊ ባዕሉ ተዛሪቡ ኣሎ ኣብ ውሽጢ ዓዲ ይሃሉ ኣይሃሉ ኣይንፈልጥን ኢሉ መግለጺ ይህቡ እዩ ንሚድያታት ስለዚ እቲ መንእሰይ ብፍላይ ኣብ ሕጊ ዙርያ ዘለዉ ሕዚ ዳያኑ ዓቃቢ ሕጊ ገለ ኣብቲ ክልል ዘለዉ ካብ ፖሊስ ኩን ካልኦት እንታይ ዓይነት እንትን እዩ ዝስምዑ ምኻዝ ሰብኣይ እዚ ባዕሉ እቲ ኮሎኔል ገብረስላሴስ ንበዓል ኣሸንዳ ምክንያት ብምግባር ኣብ ዝሃቦ መደረስ ሕዝውን ክንቃለሲና ማለት ጦርነት ክንውልዕ ኢና ዓይነት ኩናት ክንውልዕ ኢና ፕላስ ኣብ ኣሸንዳ ሰላማዊ ኣሸንዳ ምሲሉ እዩ ብሎ ነይሩ ንደቂ ኣንስትዮ ጸሊም ክትኸድን ክንከይትወፃ ገለ ዝብሉ ኣያሕፍሮን ማለት ወዱ ገበነኛ ቀታል ሰብ ወዱ እና ናይ ወዱ ዋኮ ወይ ናይ ሰበይቱ ሓው ኣውፂኡ ዝሰደደ ሰብ ኣብ ማእኸል እንትን ማይክ ሒዙ ከም ንጹህ ሰብ ወይ ከም ሰላማዊ ከም ዴሞክራሲያዊ ሰብ ከምኡ ክብል ኣይሕፍሮን ክልል ብሓፈሻት መንእሰይ ብፍላይ ዝተምሃረ ዝርድኦ ኩነታት ዘብጽሕዎ ዘለዉ ከመይ ነዚኦም ክቕበሎም ዝኽእል ኣይሕፍሮይ እሱሉ ኣይሕፍሮይ ብምንታይ መሲልካ ሉያ አንቶ ንሕና እናሶም ልልወይና ኢና ንብልካ ንህዝቢ ትግራይ ይመስሉ ንህዝቢ ትግራይ ስነ ልቦና ይብሎም ምስ ትግራይ ለመሳሰለው ዝኾነ ቦታ ኣልሽካ ኣይትረኽበሎም ልዙ እዩና ክልተ ጫፋት ኮይኑ ዘሎ ማለት እዩ መጨረሻ ህዝቢ ትግራይና ከሓድና ባንዳ ጉጅለ ጫፋት ኮይኖም ጠጠው ኢሎም ዘሎ ማለት እዩ ፊት ለፊት እውን ይቃለስ ኣለዋ ኣደታት ይተረፋ هذ ታይሙስ ኢልካ በርግጥቶም ሰባት ቶም ካብ ኣብ ትሕቲ ሕግም ዓለም ኣይተርፊ ናብ ደል ሃገር ይخدو ብሕግም ጥያቀም ኣይተርፊ ተንደቃንስ እውን ይቃለስ ኣለዋ ያን በርግጥ ከምትና ለሐለፍ ዓመት ኣፍቲ መቐለ ሸንዳ ተወጽዩ ኣብ ራያ ከባቢ ተቃውሞ ተገይሩ ሸንዳ ወጽየን ግን ኢደን ብምጥማር ተቃውሞ ኣስሚዐን እየን ከም ዓይነት ነገር ተልግበር ይምረጽ ነይሩ መጨረሻ ኣሸንዳ መቐለ ከይክበር ለኸልከለ ባዕሉ ትጉጅለ እዩ በመግለጺ ድሮን ከይተወዕና ኢሎም እዮም ለሸንዳ ለወጻ ደቃንስዮስ ድሮን ክትወቅዕያ ዓይነት ማለት እዩ በጣም ልገርም ማለት እዩ በመሰረቱ ነጊረካ የህወሓት ባዕሉ ለሐስቦ ባዕሉ ልገብሮ ኢለውግዖ ባዕሉ ባንዳ ስለልኾነ ለኻሊ ኣካል ባንዳ ይብል ባዕሉ ጄኖሳይድ ስለልፈጽም ኣብ ተፈላለየ ከባቢታት ኢትዮጵያ ጄኖሳይድ ፈጺሙ እዩ ኣብ ውሽጢ ትግራይ እውን ብዝርዝር ምምጻእ ይከኣል እዩ ገና ዝጉጅለ እዚ ምስተወገደ እውን ብዙሕ ነገራት ብዙሕ ጉድ ክወጽ ይፍቱ ውሽጢ ክልል ታይ ተፈጺሙ ማለት እዩ ሓደ ሓደ ጽሑፋት እውን ይረአ እዩ
مصدرقي نواقعت لنا 60,000 مسبقات خفيلنا بحواحد كن 100,000 تقارم تطفيهم يقولوا الصحافة تقرا لا يلو تاي مالتي 100,000 يقتلوا زي جنسايد خطولة يتخلي خا بباهله بكداد حزب من قشاش بحيل لاو كنات دق دخا غوسيسكا خاوزي لعب جنسايد الله مالك علي جنسايد عصوا قلتات قلل لهم باندا خدات غزعبو مليون نوع اليوم ስለዚህ اي حفري من حفرته يولم زم ساعات يوم اسو يكل توسنا غيزي حزبنا بحدا غز بعفنا بحدا غز እንደገና ተሐሳውም ተቀበልና ይና ነርና ላው ናያቱ ማንነት ተጸጊና ስለጸናና አይና ተርዲካዲዩ ድሪ ከዚ خميجير خمزي خوان يقول لجنات بدم بلا يتردد مالتي واحد بدم بتردد يلتان حتقراي زخازل الجورة لنا جر منو مالتي خناي يفلت أيو زلا يفلت أخازل نق على سبيل بقى معلت أول الجرام لا مالتي هم جيرو جرس لحسب الله همزيلو ودو قال أرسيت جوسي سلقة ثلاثي تسلم جيركم كي تحلفها إلوسي هم جيرو يوقع قال إلو بزح سو تجريهم مالتي بحري أم خانة مقدمنا نفلت مسوات تاليس نند حزن تنياتات كي تحزنون مبال مالتي أرى حزن كاي منطلو بصرب بمسرته تحازي حدا خي تحزن يخلق لك خلاي نقرنا كحزن يملو منطلو ناتك حزن يمنطلو مالتي سلطه اخلو كار لي مسلكا زغج لذي زعليتاو سرعاتو زي خحدي باندا غج لذي مالتي بتعمي لقرب نعقات الى الله حزب تግራይ بتلي لندغنا بدق انس الى الله نعقات لقرب حدا بتግራይ حدش ባህሊ أوز ميديا ناقروا لي نا بعلقنا بحر للوم منديو لدك أنا شكرا يولمي هذا مرحلة إيكونومي لا بقى لا تحقق عرب حاجة تسدي تاني خاطريا عندنا فنجرة قط يوم الجوروان خذوا كذا ساعات كويس أو استقرار تعتق عنيوا عفار تعتق عنيوا عاد مزين صراحة الشانيوا فرق عندنا ببركة سعود عربي خد له مالتي سكا خمسة تواريد هز دك أنا شيء تواريد مالت لا تتولد دارقام وقرات مالتي كاوزي لعب جونسايد يلي مالتي نا نعقات ينيو تهزبي هم لك الله كو احنا ناتو مغلغلتي غيرهم يم لحسونا هذا كو بقى سب كحسو خمارامر الغبما حوات لزغرام يحسو لحسو ايو ازي خملس الغبو حد تغراي خما الى حسبنا ايو ناتو غلغلت غير لحسبنا ناتو فنجره غتي كناتو مسل الامن كل غيزه فنجه ترغصلي يلدليت ادمن ري خاينه خاتن كز معراب تغراي كابشره تجديدنا مصينا لبلا هذه قال 15 عامت يا كاب عد غش تفناقيل خيده نيره تزنور كل حاجه يفو مسيدو من زبلت قول عملتي هذا مسيلكا اتي اتحسسوهم حزب تግራይናትና አገልጋል እዩ ይለም يوم لامنو بقى بانا بچኛ ናቱ ብሄር ሉልወን حنا انا وكلتي بانا ያኻት ግለጽ ልዙ ይልተፈለ ተሐሳስ ባለሎ ትግራዋይ ይኹን ከልዎ ትግራዋይነስ بانا ይልግለጽ ማለት ማለት መስልካ ተፈለ ሐሳብ ለሎ ትግራዋይ ይኹን ከምልዎ ካብ ህዝብ ብጣዕሚዮም ንጽልዎ የድኪዎ ያስርዎ ይቀትልዎ ማለት እዚ ላ ገወሩ የሞጽም ፍርቅ ክፍለ ዘመን ማለት ስለዚህ ገሊዩ ብፍርሒ تلتردون يفرح قالوا እንደገና معات مسوات خفيلو بزحات لهزبهم تطولوا لسباتكو خا بوليتيكا وخا ጨዋታ ወጣው ገይሮም يوم بزحات سبات ስለዚህ لقاليوم بتقمي حزامهم لقاليوم مورالهم وقعهم لقاليوم قتيلهم اسيرهم ማለት ብዙሕ ነገራት ተገይሩ ጉዳይ እዚ لزو يتهزبي አውዝ ደረጃ እዚ ወጽሑ ማለት ልቃለ ሰው ለሐቀኛ ትግራዋይ ካፍቱ መስመር ላውጥው እሞጽዮም ሐምዝ ለካለኹ እዩ ሓደ تجاجينا لهم أموني شراش يلا كله جيجا يقبلي هلا أي نجار التفلي حسب اللي هو تجراوي يكون كي تجراوي بأي الجلت يقول لك سالسين دجنا زسرعة زي أنا الأول قوة راح يخون عينتيو أنا الأول قوة بق أخواني تيلو خوي نجن سقابك تلاقي خايلي الفرجك تلاقي فتاوي الفرج لخوانا بوتا يهبي لخوانا سوس نام حسابنا تسألنا تفترة ونسألنا هم لله يقبلي حوات ملكو بزحي لك رشان يو كحد يو عندنا كيخانا مجزاء أدون كيركانا مجزاء من قد لختليو عندنا كم سوق تحسونه يفقد الكاي كم حوات تسوي لك لزو يوقع التفلي حساب لحاسب سب تقراي يخون كايلهم كم صراح لبارو تقراي كل نجار وقطر لا تيوسم يوم صراح عدل الفترة تأمتين حواتي قالي من نجار يقولي سلازم بإيكونومي تحزوه بمنقشاش كابز بمأسار بمقتل نوع علم إرمجة وصل مالتينا كذون هم جيرنا هنقتلينا هاي يوم لأمنو لتال الو لخونا خاوي لخونا من سيلو يخزون منو لي تتقمه كن بزرني نتكجور رول دولي لخونا خاوي لا علو مالتي السينات ملكتات سو نر لنا ساتهم لجور ولو كونه جبرس الله سبحانه وتعالى تناغور الدقف تقراوا كله يخزون تقليو لمتى يصلم يقبر
لمتاي تقاوم لمتاي حتى همزلو الكايو افت تግራይ ክልተ ደረጃ እዩ ክልተ ተጋሩና ነና ሓደ ትግራዋይ ነው በርግጥ همزلو الكا ማንነታው ቃልስ ውን የለካይሉ ኺለ ኢላ አምን አነ ፖለቲካው ቃልስ ይጥራሕ ይኾነይ ተማንነት ማለት ለምሳሌ አቶ ስብሐት ነጋ ቀድም ሰሻዓተ ታሪኽ ይውልኩም ይልና አነ ቀድም ሰሻ ቀድም ህወሓት መፍጣሩ ታሪኽ ለነበረው ወለደ ህዝብ ይፈልጥ የ ስለዚህ ምዝ ስርዓት ዚና ታሪኽ ባስንየነ ማለት ታሪኽ እንደገና ምስ ማንነት ይተአሳሰሩ እዩ ስለዚህ ፖለቲካው ቃል ጥራት ይሆነ ኾላይ ማንነታው ቃል ሲና ምስ ስርዓት ዚና ካይድለና እሱ ኻሊና ዋዕል ማንነታዊ አተሐሳሱ ኣብ ልዕሊና ክሰቅል ይደ ሓስብ ከአዝልሕና እንደገና ነቃሎ ሰለና ማለት እዩ ስለዚህ ታኽለ ካደለ ልዙ ያነ ልወልክዎ ኮንኒኦ ናተይ መንገዲ ይትክክል እስኻ ምሕሳብ መቋም ኣይትኽእሊ በኸመይ ክትሓት ትኽእል እዮም ለኻኮ በቃ ብጣዕሚ ይልገርሞም ኮል በኸመይ ክትሓት ትኽእል ናትና ማንነት ተቀበል ናትና ተሐስባ ተቀበል አይነት እዩ ማለት እዩ ኣብ ምክትታል ይህን መሄንኩም ትርከቡ ክቡራት ተኸታተልቲ ምሳይት ባይራ ጋብር ኣባይ ሰፍላለዩ ዛዕባታት እናልዓልና እናተዘራረብና ይህን መሄን እናተባሃልና ኢና ንርከብ ባይራ ጋብር ፖለቲከኛ እዩ ሕዚውን ምሳና ጽንሑ ንኤርትራ ሕዚ ብፍላይ ማለት ናይ ሻዕብያ ደገፍቲ ኮይኖም ምስትጽምዶ ከም ዘሎ ኮይኑ ቅድሚ ትጽምዶም ወላ ኩል ግዜም ካፍቲ ቃልሲ ናይ በረኻ ጀሚሮም ብሉዓላዊነት ኤርትራ ተኣምን ዲኻ እናበሉ ተጋደልቲ ሓቱሞት ኣያምንን ዝበለ ብዙሕ ነገር ይበጽሖ ከም ዝነበረ እስካብ ናይ ህይወት መስዋዕትነት ይኸፍል ምንዋሩ መዛግብቲ ናታቶም ይሕብሩ ሕዚ ኣብ ቀረባውን ብፍላይ ኣብዚ ናይ ሕዚ ዝነበረ ናይ ኮንፈረንስ ተኽላይ ገብረመድህን ኣብ ዓብይ ዓዲ ኣብ ዝነበረ ህዝባዊ ኮንፈረንስ ናይ ዓሰብ ጉዳይ ከምዚ ክረግእ ዝገበሮ ወይ ናይ ባሕር በር ናይ ኢትዮጵያ ናይ በር ባሕሪ ሕቶ ክረግእ ዝገበሮ ንሕና ስለዝተጻመድና እዩ ይብል ነይሩና ሕጂ ዞም ሰባት እዚኦም ኢትዮጵያውያን እዮም ስርዓት ሓደ ፓርቲ ካብ መጀመርያ ኣፍተ ናይ ሽግግር መንግስቲ ባሕሪ ኢትዮጵያ ባሕር በር ዘይብላ ክትኸውን ገይሩ እዩ ኣብ ልዕሊኡ ድማ መጽኡ ሕዚ ተናሲሑ ኳስ ክብል ክንዲ ዝግብኦ ካልኦት ብድሕሪኡ ዝመጸ ናይ ኢትዮጵያ መንግስቲ ከምልሰይሉ ኢኒሺየቲቭ ወሲዱ መንግስታዊ ኢኒሺየቲቭ ወሲዱ ክሰርሕ ከሎስ ሕዚውን ንስኻኹም ኣይትገብርኒ ከምስ ሻዕብያ ኮይና አንጻርካየ ዝዋጋእ ክብል ከሎና ኣብ ዝተፈላለዩ ቃለ ምሕታቶም ወላ ገብረ ጻድቅ ዝሃቡ ቃለ ምሕታት ኣብ ቀረባ ግዜ ዝተውሰ ብሉዓላውነት ኤርትራ ስቲል ኣይንቕልድን እዮም ዝብሉና ማለት ታዩ ዞም ሰባት ኢትዮጵያውያን እዮም ወይስ ኤርትራውያን እዮም ኤርትራውያን እውን እዮም ካይንብል እቲ ናይ ኤርትራ ስርዓቱን ኮምትሮን ኤርትራውያን ዝኸውን ኣይኮን ሻዕብያውን አንጻር ህዝቢ ኤርትራ ዝሰርሕ እምበር ኤርትራውያን ኣብ ኤርትራ እናተቐመጡ ኣይኮኑን ዓዶም ኣይነብሩላን ዘለዉ ኣይወልዱላ ኣይዘምዱላ የልምዕዋ የለውን ኦልሬዲ ገሊኦም ስደት ወጽኦም ገሊኦም ባሕሪ በሊዕዎም ገሊኦም ቶም አረጋጉቲ ገሊኦም ተሪፎም ዘለው ስለዚ ዞም ሰባት እዚኦም ንመን እዮም ዝሕለቁ ንሻዕብያ ድዮም ወይስ ናይ ኢትዮጵያ እዮም ወይ ነቲ ህዝቢ ትግራይ እዮም ዝብል በዓሉ ብፍሉኸ ብስርኸ ኢትዮጵያውያን ድዮም እንታይ መሲልካ ማንን ፖለቲካዊ ጥራሕቲ ይኾንስ ማንነታዊ ቃልሲ ለየና ካይድላና ለብሉ ካልዙ እዩ ኢትዮጵያውያን ይኾኒ ዞም ሰባት እሶም ኣብ ኢትዮጵያ ዝጸንሑ ናይ ኢትዮጵያ ሃፍቲ ምዝራፍ እዩ ሓደ እዚ ምፍላጥ የድሊ መሰረታዊ ነገር ካልኣይ ነገር ዞም ሰባት እዚኦም ክጅምር ተለኹ ታይለካ መሲልካ ዝጉጅለ ክሕደትና ና ባንዳ ጉጅለ እዚ ኢትዮጵያ ከፋፊሉ ኢትዮጵያ ገንጺሉ ሰሪቁ ይኸይዱ ኢትዮጵያ ከፋፊሉዋ እንደገና ገንጺሉ እና ሰሪቁ ይኸይዱ ካብ ሓደ መንደር ልመጸ ስርዓት ኢትዮጵያ ባል እንደግዛ ሃገር ክመርሕ ሃገር ካህንጽ ኣይከሊ ሰሪቁ ይኸይዱ ኣብዚ ለሃለይውን ይውሉ ነይሮም ለምንታይ አኹም አዲስ አበባ ለማዕበለት አዲስ አበባ ላይ ታንጹ አይኽን ከዲና ኢሎም ተናገሩሉ ግዜ አለው እዩ ተረዲካ ዲዩ ናይ ኢትዮጵያ ስነ ልቦና ይውሎም ይካባ መሰራርቶም ማለት እዩ ኢትዮጵያ ምጽላዕ ተመስረት እዮም ለዚ ማንነታው ቃልስውን የድልየና ይለካለሁ ኣብ ትግራይ እውን ካንጹዎ ሞኪሮም እዮም እቲ ኢትዮጵያውነት ምጽላዕ ማለት እዩ ኢትዮጵያው ማንነትና እዩ ነገር ግን ክጽላዕ ግን ሞኪሮም ኢትዮጵያው ማንነት ስለለ ይውሎም እዮም ኢትዮጵያ በደላሊትና እኮ እዮም ብሉ ኸዚ ናይ ኢትዮጵያ ለህዝቢ ትግራይ ኮና ኢትዮጵያ መከላከያ ሰራዊት ጸላይና እዩ ናይ ኢትዮጵያ ኦርቶዶክስ ጸላይትና ያ ኢትዮጵያ በታሪኻ ጸላይትና ያ ኮም ልኻ ናይ ኢትዮጵያ ስርዓታት ጠቅላላቶም ሃጽያት ይኹኑ ግዛ ይኹኑ ቀጠላላ ከይቅበል ኮም ገይሮም ኢትዮጵያና ታሪኻና ተቋማት ክቅበል ከም ለይውሉ ትግራዋይ ኮም ሰሪሖም እዚ ማለት ሃጽ ዮሐንስ ማለት እዩ ሃጽ ዮሐንስና ጀነራል አላባ ነጋማ አምሓራዮም ኩልዎም አምሓራ ኢትዮጵያ ስለልፈት ማለት እዩ አምሓራ እዮም ተጋር ይኾኑ እዮም ልዎም ትግራይ ከነጽ ለሐሰው ማንነትማ ኢትዮጵያዊ ለሆነ ማንነት እዩ ሞኪሮም ማለት እዩ ህወሓታዊት ኢትዮጵያ እንዲዮም ካንጽ ሞኪሮም ኣብ ማእከሉ ሓጊዙና ተፋላልዮም ካብ አዲስ አበባ
ኣብ ትግራይ ግን መሰረቶም ገይሮም ሰሪሖም እዮም ሉ የ2013 መንእሰይ ትግራይ ድሕንዎም ናማን መስልዎ ማለት እዩ ኢትዮጵያዊ ማንነት ምክሓድ ማለት ለኣና ልተጋሩማ ዓርሰ ቅትለት ምፍጻም እዩ ሉዚና ኣብ ችግር ውሽጥ ወዲቕና ነና ማለት እዩ ንብተን ለና ማለት እዩ ናመጥፋእ ሓደጋ ወፂሕና ለሎ ማለት እዩ ስለዚ እዞም ሰባት እዚኦም ናሻዕብያ ተላለኽቲ እዮም ሻዕብያ هم ፈጥሮም ይፍለጥ እዩ ኢትዮጵያ ጸሊኦም በይብስሩለኮ ተቃልሶም እኮ መሰረታዊ ቃልስ እኮ ይኾነ ይኮን ነይሩ ታሪኹ ትሪኦ ተለኻ ማለት እዩ ታጎብረን በረኻ ኸይዶም ናሃፄ ሃይለ ስላሴ ሃፄ ሃይለ ስላሴ ግዜ ሕቶና መሬት ሕቶ ነይሩ መንግስቲ ሃይለ ማርያም ክመልስዎ ሓደዚ ካልኣይ መስከረም ወፂ መንግስቲ ሃይለ ማርያም ናብ ስልጣን የካቲት ይኸይዱ ኣብዚ 5 ወር ሕዚ መንግስቲ ሃይለ ማርያም ወይ ደርግ ለህዝቢ ትግራይ በዲሉ ድዩ የበደለ ብስሩኸ ደርግ ኸን ሓደ ብሄር ጥራሕ ድዩ ነይሩ ተጋሩ ነይሮም ኣምሓር ነይሮም ናኻልኦት ብሄራት ነይሮም ስለዚ እቲ ላይ ትኽክል በቃ ተረኽ ተሃኒጹ እዩ ተሰሪሑ እዩ እናኻ ኣፈጣጥሮኦም ኢትዮጵያ ይጸልዋ ንናይ ኢትዮጵያ ስርዓት ኣፍሪሶም ምስ ጸላእቲ ኮይኖም ደርገው ዲቖም ናይ ኢትዮጵያ ሃፍቲ ዘሪፎም ነገር ግን ኢትዮጵያ ልጸልእ ሕገ መንግስትና ኢትዮጵያ ልኸፋፍል እንደገና ገንጺሎም እዮም ኤርትራ ሰሪዶም እኮ ገንጺሎም እኮ እዮም ገንጸልቲ ለዮም ኢትዮጵያ ልኸፋፍል ስራሕ ለዮም ሰሪሖም ልዙ እዮም መንጎ ኦሮሞና ኣምሓራ ምጥርጣር መንጎ ትግራይና ኣምሓራ ምጥርጣር ኣምሓራ ከም ጸላእና ይኾነ እዩ ሃፄ ምኒልክ ገለ ይብልኻ ከመ ገይሩ ጸላእኻ ክኾን ብኸመይ ብምንታይ ተሓሳስባ ኢልካ ተሓቲትካ መልሲ የውሊት መንሰይ ነገር ግን ልነገርዎ ኣብቲ ክልል ናትና ሓደ ነፃ ሚድያ የለይ ናቶም ሚድያ ጥራሕላ ነገራና ኢና ዓቢና ናቶም ሙዚቃ እዩ ናቶም ክልል ባህል ጸላእና ልብል ደርጊ በቃ ገለ እዮም ልብልካ 10 ግዜ የመን ደርጊ ኢሉ ክሓቶም ተለቱ ሓድሽ ወለዶ በቃ ጸላእና ነይሩ ሃፄ ሃይለ ስላሴ ልበሃል ጸላእና ነይሩ ሃፄ ምኒልክ ጸላእና ነይሩ ግዛዕ ምጣዓት እዮም ከዚ እንደገና ዶክተር አብይ ጸላእና ገለ ይብልካ ማለት እዩ ናጽልእ ተሓሳስባ እዚ ማለት ኢትዮጵያውነት ምጽላእ እዩ እና ማንነቶም ኤርትራዊ ልበሃል ማንነት እዩ ካልእ ታሪክ እዩ ና ውጭ ህዝቢ ኤርትራ ኢትዮጵያዊ እዩ 30 ገለ ዓመት ልገበረ ይኸ ኢትዮጵያ ምክንያቱ ቱል ተስተኻኸለ ታሪክ ይፍለጥ እዩ ኣብ ሃፄ ምኒልክ ከማዓቕም ብላዕል ብስምምዕነት ተጽኒሖም ወልነበሩ ጉዳይ ሃፄ ሃይለ ስላሴ መጺኦም ዕርዮም እዮም ተወጢር ነበረ ክፍተት ህዝቢ ኢትዮጵያ ህዝቢ ኤርትራስ ኢትዮጵያውያን ኢና ኢሎም ኣብ ቅድሚ ዩናይትድ ኔሽን ዓዶም ናብ ኢትዮጵያ ተመሊሶም እዮም ድሕሪ እዩ ትገንጻል ሓይሉ እዚ መጽኡ ኤርትራ ገንጺልዋ ማለት እዩ ስለዚ ብስነ ልቦናኦም እቲ ኤርትራውነት ልበሃል ማንነት ምስ ህዝቢ ኤርትራ እውን ርክብ የውሉ እዮም ትለካ ኣለኹ ኣብ ትግራይ ላይ ትኽክል ማንነት ሃኒጾም ነይሮም ለካ ኣለኹ ኣብ ኤርትራ እውን ላይ ትኽክል ማንነት ይታሃኒጹ ልዩ ህዝቢ ኤርትራ ልብተን ኣሎ እቶም ጠላእትና ኣለዎም ለው ናይ ኢትዮጵያ ሃፀያት ዝነበሩ ዝሰርሕዎን ፋብሪካታት ኣስመራ ኣብ ገለ ሰፍሪሶም እውን እታ ዩኒቨርሲቲ ኣስመራ ዓፅዮማ ናይ ኢትዮጵያ መራሕቲ ዝሃነፅዋ እዮም ኤርትራ እታ ከተማ ይኹን ኣው ዝነበረ ፋብሪካ ይኹን ዩኒቨርሲቲ ይኹን ገለ ማለት እዩ ስለዚ እዞም ሰባት እዚኦም ህዝቦም ዝፀልኡ ማንነት ዝተሸከሙ እዮም ናቶም ታሪኻውያን ጸላእትና ማንነት ዝተሸከሙ ኮይኑ ይስምዐኒ ከምኡ ዓይነት ምልክት ይኒኦም ህዝቢ ኤርትራ ውፅዕ እዩ ልኽካእ ከም ህዝቢ ትግራይ ማለት እዩ ስለዚ በርግጥ ህዝቢ ትግራይ ዝሐሸሉ ምክንያት ኣብ ኢትዮጵያ ምጽንሑ እንታይ ጠቒምዎ መሲልካ ኢትዮጵያ ናብ ዓላ ማንነት ናብ ዓላ ህንፀት ኣለዋ እሱ ጠቒምዎም እዩ 17 ዓመት ከም ድሊቶም ገብሩ ከኻሊ እኮ ሕወሓት ኮይ ቃለሶም እኮ ነይሩ ህዝቢ ኢትዮጵያ እንደይ ምሁር ኢትዮጵያ ክቐትሎም እዮም እንደይ ምሁር ትግራዋይ ክቐትሎም እዮም ብሕልፎ ፍቲ ኢትዮጵያውነት ለኣምነው ፍቲ ዓጋመ ከባቢ ሰብ ዓንደርታ ከባቢ እኮ ብዙሕ ምሁር ብዙሕ ፖለቲከኛ ካብ ቃልሲ ጀሚሩ ስብሓት ነጋ ነቶም ግጋሓት በዓልና ሓሪድናዮም ኢሉ ኣብ ቀረባ ግዜ ንሚድያ ሂቡ ብግልጺ በቃ ቃልስናስ በቃ ምስቶም ኢትዮጵያውነት ለኣምኑ እዮም ኮይሉ እዩ ምስ ሃፀያትና ምስቶምና መሳፍንቲ ግዛዕ ምጣዕት ገለ ኢሉ ለቐምጦም ማለት እዩ ስለዚ ኢትዮጵያውነት ለኣምኑ ኩሎም ምሁራት ኣጥፊዎም እዩ ስርዓት እዚ ማለት እዩ እዚ ማለት ብኻልእ ኣባህላ ኢትዮጵያዊ ለይኾነ ማንነት ይኻንጽ ሞኪሮ ኢትዮጵያ ኣብ ማእኸሉ ፈሪስዎ ማለት እዩ 30 ገለ ዓመት ቀሊል ነገር ይኾነ ስለዚ እዚ ማለት ግን ሻዕብያ ምስ ህዝቢ ትግራይ ለራኽብ የውሊ ምስ ህዝቢ ኤርትራ እውን ለራኽብ የውሊ ሕወሓት እውን ተመሳሳሊ ማለት እዩ ሻዕብያ ኣብ ኤርትራ ዝፈጸሞ ወንጀላት ማለት እዩ ነገር ግን ዝተወሰኑ ትና ሻዕብያ ማንነት ዝተቐበሉ ኤርትራውያን ግን እዮም ኣሜሪካ ሰብኣዊ መሰል ጥሕሰት ይፍጸምለው ልዕሊ ህዝቢ ኤርትራ ኢሉ መግለፂ ላውፅኦስ ንሻዕብያ ዝድግፍ ኤርትራውን እዮም ዓለም ሙሉእሲ ሕደጉ ላበለት ላ ተቃወመት ትክክል ይኹን ክትፍጽሙ ኣለኹም ላበለቶም ልሕወሓትስ ኣይ ሕወሓት ትክክል እያ ልብል ትግራዋይ እንዮ ማንነቱ ዝተቐየረ ሰብ ኣሎ እዩ እስካዕ ከዘገለ ማለት እዩ ምውፃእ ለኣውየ ዝተጸገመ ማለት እዩ ፈንጂ እውን ክረግፅሎም ይኽእሉ እዮም ክረግፅሎም ዝኽእሉ ሰባት እውን ኣለው እዮም የደናግር ኣለው እውን ካልኦት ፃውንቲ መናእሰይ ማለት እዩ ትግራይ ይኹን ኣብ ኤርትራ ማለት እዩ ስለዚ ካብ መጀመርያ ማንነቶም ትክክል ይኾነ እዩ እዚ ማንነት እዚ ተፍሪስና ናይ ኢትዮጵያውያን ክንቅፅል ንኽእል ባይ ዘ ወይ ኣብዚ ተቃልሲ እቲ ናይ ኢትዮጵያውያን ማለት ካብ ንኣብነት ኣቶ ጌታቸው ረዳ ሲቪል ሰብ እዩ ዝተምሃረ ፊደል ዝቆፀረ እዩ ካብቲ ናቶም ኣመለኻኽታ ብዝተወሰነ መልክዑ ዝወፀ ምዃኑ እውን እቲ ናይ ሚድያ ነፃነት ፈጢርዎ ዝነበረ ንዝክር ኢና
كاو حاكتي سم يتعلم كان يمزولني زولسو تي برخات تعليم زلو تعنتو زبلك بقول عنتهم تجويم ناي زي كنا ناي زيناتو ما تحسس باخشكم زخالهم سو يتشكمن كوين ندم رخيومو ببيت تمرت غيرو بيونيفرسيتي غلا غيرو ناب كادرنت اتيو ناب زبصحنا نسو حزو زنبره سلطان احديغم ويم بغلبت عود كخونا يخالن تفلالي وسانتات كوسنم زكبو زنبرو كم زي وسنه بعلون صصط يرؤي كل غزي بزح غزي خصصات يرؤي بسفلالي قال محتاتو تي ماخل عدي اب اثيوبيا زلو ماخل عدي زلو ما بدغم زلو ناي لوطي دلاي زبل منسي تግራዋይ بغنزبو بغلبتو بميديا كوني خلي كوتاس مس منغسي اثيوبيا ام كوينو ناتقالسيو ግን ክዕወታ ይخال ንምንታይ እዚ ሳይ መስልካ ኢትዮጵያውነት ክቅበል ኣለዎ ከዚ ክልተ ነገር ክቅበልኒዮ ትግራዋይ ክዕወት ኮይኑ ሓደ ፍጹም ኢትዮጵያዊ ክኾን ክኽልኒዮ ፍጹም ኢትዮጵያዊ ንኾነሉ ምክንያት ለባዕልና ኢና ተረዲካ ድዩ ኢትዮጵያ ሰላም ተስኢና ቀዲሙ ለጉዳይ ትግራዋይ ምዃኑ ሪእዎ ይቀድም 6 ዓመት ኢትዮጵያ ኢትዮጵያ ኢኮኖሚ ተተዳኺሙ ቀዲሙ ለጉዳይ ትግራዋይ ምዃኑ ካብዙ ቀረባ ግዜ ታሪክ ዝግማር ክኽልኒዮ ለምንታይ ተልካኒ ሓደ ህዝብ ትግራይ መሰረት ንሕወሓት ስለልኾነ ልበለፀ ክደክ ተገይሩ እዩ همزل والقايو تقرأي رؤوس من حلية الناس نا إثيوبيا هفتين زرفي يلهم سلا الأمن مالتيو كلا إثيوبيا ونت مان النتون كسن غيرهم ويوم سلتها مالتيو حدا دخايو كلا ملا إثيوبيا التبتنايو إثيوبيا نايلهم سلا الأمن ملا إثيوبيا لله تقرأيو سلازي إثيوبيا سلام كتكون كالس الجبو تقرأيو إثيوبيا سلام لو كتكون عندنا حوات كسعر كله حوات مسماني هاتسعره مسنا إثيوبيا هزوق تكون نيكا حوات يوم الجورو ختنتصل يوم الجورو خا يكلك وصلاتنا يوم محرات لاينا أوروما طلعنا اللي خلوك عقم خي تسئنيو سواء كان كتقالس كهاي تودق أميو عقمهم تسئين كه خملة تسعرهم فلت يوم التدراجة يوم كل نجار نحلفنا لها ونايمنا تردي كاريو سلازي فيدرال منجستي بس فيدرال كنسرحنا قالوا لا أكلتني وفسد سوا بس فيدرال كنسرحنا تيخونسنا فيدرال حق خبير كات تجزي خات يخات تنبر لقبك تجزي أخ قلت له حقنا حجرنيو حقا منجستنيو إثيوبيا فيدرال منجست ما حقا منجستيو حقا منجست خوين السلوى لك أخا خبير كات نبر لك مسل كات حتت قديتها خاقنت في السمالتي كومو يلقون فيدرال منجستي كنسرحنا أجزع عمداتي يخون أسي تعزيز كات نبرني أكايو مسل كاقنت حتتني أكا نعلمات حتوريو ناقل حتوريو تحتتني أكا نقرقن قدن فيدرال منجستس تقبلني أكا تخبرني أكا أوقن فيدرال خوين كا ونا هاجر كسلام من دحنتك تحلني أكا مالتي إذن دحلي تغيروا غزوون تكراوي أو حدا جاي خطل مالتي صار إثيوبيا أخا صار حزب إثيوبيا أخا صار نا إثيوبيا منجستي أخا تكون لها مالتي سلازي فتصم إثيوبياوي لي مخان نجرنيو مزيت تحيزو لمثالي مكلاكي هاجرنيو بتعم بيخات حزن سمين إزمالات إسرائيل 3 عامات تجراي كاب شعبي على تخلق له سمين إز كوك عمر أي مفقد تخزل الواجن خف لنا ناي واجا يلي الأمن ناتو السقايو ناتو زحتاتيو واجا تغفلها بغانا جزء تساعد كواجا تغفل ناتو واجا أنا نغفل هذا إسرائيل 3 عامات أنا تولد له العاوخو تعينا طبيعة مرتية الصورح بعيني رأيه دك دخولد لي ولهم كمهوري رأيه كاب تجارو دك أنا سيل توالد يوم كما غير قالوا زو باندا حد قجل زيلكا سمين إز حلاوي خا توقع أو كل اللي قلقلك حرشة أخونا أو كل محوراوي هوتك آتي الحجز ديسبلين للو نهاجر مكلاكيا كما غير كاتوقع مويت كمالتكو إيش عيتو عرس قطرة تفتيم كاكو هذا ما نحو واحدنا زو قجل باندا زي ما جوات وين كوزبنا دك أنا سيو قوسوني قتلون لو سلازي نهاجر تقامات تخبرك تقبلني كان إثيوبيا تاريخ تقبل لك حزب إثيوبيا تخبرني كا ملسي خاطرك لقون حزب ندحلي خبير كا قد كبرها ما قركات تصبح هو واحد فوليات يوم لك على زيو هزكو تايدم لولو متينا خنا خنسعلك خبارات كيلو سوق لنا يولو بقى مالتهم زي اللي تحسسوا كل لكو اما قابر بلصقنا ايو هلونا انا يولو دحرغن كوقعت له እንደገና ለምንታይ ነው ቃውል ማለት ሀገሪና ይውሉ እንደገና በጀት ለምንታይ ተጠዩ ለና ይውሉ መፈንቅለ መንግስት ይገሩ ተሞሊሰው እንደገና ከመንግስት ክንቃሳውስ ይሞክሩ ማለት ስለዚህ ታአኩለ ካደለ ሙስሊካ ኢትዮጵያና ና ኢትዮጵያ መንግስትና ና ኢትዮጵያ ህዝብና ኢትዮጵያ ታሪክና ኢትዮጵያ ማንነት ክንቀበል ክንከለለና ማንነት ናውን ስለልኾነ ማለት ማንነት ካ በጨዋትማ ከንቱ መስዋዕት እዩ ሉዚና ላይ ተክክል ፈንጅራ ጊጽና በቃ ዝሁሉ ከንቱ ማለት هذا سقاي وشتنينا ماتنا نيشتن كاوزي تقليل خوات خلالو اما كلاكي هاجر متمان كفتر خلالو انا ايتيبيا تاريخ متمان كفتر له نا ايتيبيا تاريخ لحزب تግራይ ጸላኢ ኾነ
ኮይኑ ይፈልጢ ኮኑ ናይ ክሊ ናውዓሉ ታሪክ ለዩ ናውዓሉ ታሪክ እዩ ኣና ብዙ ሰብ ዓንደርታ ከባብታት ጨለቆት ልበሃል ቤተክርስትያን ኣሎ ናሃጺ ኃይለ ሥላሴ ሓፍቶም መቃብር ኣሎ ክንደይ ናይ ምስ ትግራይ ተኣሳሲሮም ቶም ሃጺያት ኢሎም ጨልዎም ሳተ ማለት ምስ ትግራይ ብብዙሕ ነገር በሃይማኖቱ بجننته بتقارس إثيوبيا ناخي يتدفر من أنا جحيل الجبرنال قالستات بقول نجار كس كان إحنا ولا تمسي إرترال تجاره هنا تقول ليه هون بي واه موت يوم يموت لنا بعيننا لنا رتم محارات العتيان نايم لوم لوس موت يوم بتقرأ كوي موت نيرام مالتها ما يجيرو تلا أخوان تقرأ أكل إلو موت يكوي كلا خلل كلا تلاتي سلازي سمينت كم تلا أجير كا خوك عتلو هذا بتقرأ شعيت كلا خلل نيرو من أسيت بتلي من أسي مالتي سلازي تلاعيو هذا بتقرأي نهذا بتقرأي تلاعيب بتشينيا مالتي تاريخاوي مسارته تفتراوي تلاعيه هو حتى راح يقبلني وحنت زيعته مسارته نجر خليتي إثيوبيا ونتقبل خلنا زين عليه تقبله كده حني لا يأمني هو حد كسعري لا ونأمني مالتي هو حد ولا لو زي إثيوبيا الحركة زي إثيوبيا حرمو سماي مريتي أي كالي بالسكنات اللي دكمون بزوي إثيوبيا قبلنا تقولي لا تقال سلطان حي كفافل حق من قسلم إثيوبيا على جنسله بهايمانات بتاريخنا بكل نجارنا خنقاج الجوارة طالعين مكرة أيضا بمسارته ترجع مسعر طالعين بهايمانات ببيهر كفلا لينا مكيرو سلازي زيهم لخطلو صحتنا جا تفلتي خا ولا دم بانداتنا طالعين من وارم مالتي تاريخهم يوم صفوت يوم لو يخا إثيوبيا عندهم زم صاحب زيهم للكان ما ناتهم تاريخ بيان طلعتنا أيو لو يوم كازم الشعبيات لا لكن قبطي تاريخ وصلنا إثيوبيا أيو حوحت عندنا إثيوبيا خوج إثيوبيا خفرس إثيوبيا فرس أيالا واليوم ملو معلتي العلم هنم تقرأي زعليت خاب إثيوبيا هفت تطعيم أوروبا أمريكا عليتهم يري لك على حرق تموليسو بسرعة هاجر 10 عامات عمت مريخ حتى ملك هاجر توجد خا يا أخلنا يبهاليدو مالت سمت يعني تتعصصها يلي سمعنا بتاريخ ينفلت مالتينا خزون تنمسرتاو نجار تنكلت نجارين مسرتاوي تاريخاوي تفطراوي نهز تقرأي طلع هو حتى راح تفطروا له ما ننتو ثمان النت سلالخونة مالتي قال أي عندنا إثيوبيا ونتقبل له مالتي زي تغيروا أو حتى رجزين نتأخذ يخوني للجمت اوكي ايت بايرا قبر اباي اب ستودينا ترخيب حسب كسل ذكفل كنا كمسكن كيفوت ثانك يو اب مكتتال ይህን ምሂን ኹም ነርኩም ክቡራት ተኸታተልቲ ይህን ምሂን ኩል ግዜ በሰዓት ተፍላልዩ ዛዕባታትና ሓዘና ባኹም ዝቀርብ መደብ እዩ ሎም አንቲውን ሓደ ጋሻ ሒዝና ቀሪብና ነርና ጋሻና አይተ ባይራ ጋብር አባዩ አይተ ባይራ ጋብር አባይ ፖለቲከኛ እዩ ካብ ፓርቲ ብልጽግና ተፍላልዩ ሓሳባትና ለዓልና ምሳኹም ይህን ምሂን ክንባሃል ጸኒሕና ንስለምክታልኩም ነመስግን ጌታቸዋለሁ ምሳኹም ነይረ ኣብ ቀጻሊ ብኻልኦት መደባት ምስካል ጋሻ ክሳም ንራኸብ ሰሰናዩ ይምነየልኩም